ኣትረፈይ ደውጌታኒ ወለድ ሕማማተይ ኩሉ ሰብ ዝፈልጥ ንምፍዋሳ ግን ፍጹም ዘየሳልጥ ብሕማማ ኣብ ክንዲዝ ዝሽገር ዘረባ ዘብዝዕ ዘይብሉ ቁም ነገር ንሕማማ ዝፍውሳ ምሰኣለት ጥርጠረ የሕዲራ ብዙሕ ተሸፈለት ኣደይ ኣደ ብዙሓት ኣደያ ከመደ ብዙሓት ክትማሙር ክትከብር ክትፈሪ ክትኮርዕ ትትረፍ ከምቲ ንጉስ ሰብ ዝነብሮ ክነብር ዘይተዓደለት ውፅዕት ደያ ጠንቂ ወፅዓማ የደይ ዝዓበዩ ዝነኣሱ የሕዋተይ ብሰንኪ ኩናት ሃገር ኣሳቢቦም ነንንባዕሎም ተጣፍዮም ነደይ ኣደዳ ንብዓትን መከራን ግዳይ ገይሮም ፈጣሪ ዘርእና ግዲ ከይጠፊ ኢልዎ ካብቶም ዝጠፉ የሕዋተይ ኣነ የ ብሂቦ ዘለኹ ኣነ ከዓ ኮድደይ ኮይነ ኣጀኹ እናበልኩ ከይዕድሕባ ንሕዙ ንልባ ከይድብሳ ዕጫና የሕወተይ ዝሰፍርሓኒ ተኣርኮም ርጫ ዝነበረትኒ ሃፂደ እግረ ናብ ዝመርሓኒ ፈጣሪ ፀሎታ ግዲ ሰሚዑ ኣምላኽ መስገን ኣብ ውሑዝ ቦታ እያ ዘለኹ ኣብ ዓለም ዝነበረ ነገር እንከሎ ካብታ ፈትዋ ዴኻን ባይቶኻን ተፈሪኻ ምንባር ኣብ ገዛና እንትርፎ ናይ ሓዘንዳስ ናይ ሓቁስዳስ ተተኺሉ ይፈለጥ ኣደይ ምርር ይብላሞ ኣነ ዲኻ ቅርስስቲ ነቦኻ ንሕዋትካ ንሕሊፈ ንፅቡቕን ንሓጎስ ዘይተዓደልክየ ክትብለኒ ንኮላ ኣብ ርሑቅ ሰፊረ ኩሉ ከይኮነላ ንበይ ነይ ከዓ ተጨኒቐ ንብዓላ ንብዓተይ ከም ደምስገን ውሽጢ ይውህጦ እቲ ምንታይ ይተሓቂ ክሳብ ዝፈልጦ ምኽንያቱ ፀላም ንብርሃን ከምዘ ይውህጦ ኣነውን ኣለኒ ብዙሕ ዘሳልጦ ኣነውን ኣለኒ ብዙሕ ዘሳልጦ መቸም ነደይ መዓረፍ ንደይ ከምዝፈትዋን ከምዘፍቅራን ረኣዩለይ መስኩሩለይ ዘድልዮ ጉዳይ ኣይኮነን ምኽንያቱ ንሰይ ኣትንፋሰይ ንሰይ ዓለመይ ንሰይ ሂወተይ ብዘይ በኣኣ ኮንቲዩ ናብራዩ ዓደይ ምዝኩሉ ሽግራ ዕላራ ይኩነን እዩ ዕላራ ከይፍለየኒ ክብል ንኮን ምሸት እየ ዝድውለላ ግዜ ስለዝሓፅረኒ ኣብቲ ዝድውለላ ግዜ ካብ ምሳይ ትዕልሎ ምስቶም ስእልታት ኣሕዋተይ ትዕልሎ ይበዝሕ ኣብቲ ዝድውለላ ግዜ እሞ ብዘይጃህራ ዘለኽዎ ሂወተይ ሓዋኣሁ ነግራ ሓሳበይ ሰሚዓ ዝወደይ ትብለና ሓደራ መካን ክሰምዓ ናይ ልባ መኺራ በሊሕ ይኹን ከንሰር ጭማራ ግዜኻ ክመፅ ናትካ ወቕቲ ናትካ ዝመራ ኢላ ትምርቐኒ ብዘይ ገለኹራ ሽዑ ከሐጉሳይ ብሓይሊ ይስሕቕ ብዙሕ ይደሊ ኣብ ሕፉኣ ዝሕንቅቕ ሃፂ ኢለ ተሰይድ መንገዲ የጣይቕ ኣይከኣልን ግን ኣብ ባይቶይ ኣሎ ዝፅይቕ ኣይከኣልን ግን ሽፍታ ኣሎ ባይቶይ ዝፅይቕ ኣደይ ወናናያ በዓልቲ ግርማ ኩሉ ነገር ፍፁም ዘይፅግማ ኣነ ይፈርሕ በዝሒ ሕመማ ንሳ ግንባይ ብዙሕ ተገሪማ ሕጂ እውን ተሓተኒ ሕቶ ደጋጊማ ኣደይ ትብለኒ ምስ መሪኻ ተምሲ እሙናት ኣለዎ ዕርክተይ ዘፈልሲ ምስ በዓል መንገ ተምስር ትወፃእዩ ብዙሓት ኣለዉ ውደ በዓል ብሩህ መፃእዩ ፅላልከ ኣለኩም ዶ ዳዕሮ መሳሊ ኣሎ ውደ በዓል ሓድነት ኤርትራውያን ንፍትሒ በናዊ የበሎቶም ኩሎም ዝኾኑ ተኣኪቦም ኣሎ ውደ ኣብ ብርጌድ ንሓመዱ ኢላ ምግራማ ትውድ እሞ ጌጋ ይሕዋትካ ንስኻ ኸይቱ ደግሞ ትኩርኩን ኩሉ ዘይግግሞ ብዙሕ ኣሎ ንስኻ ጣዓሞ ሓሳባ ክትገልፅ ኣመና ሰሲዓ ስቕ ኢለ ዝሰምዓ ተተዛሪበ መታን ከየንበዓ ኣነኻ ደውላት መብፅዓ ኢላ ትፅዋዓኒ ኣነ እውን ከይነብዓ ኣነኻ ደውላት መብፅዓ ኢላ ትፅዋዓኒ ኣሎኽ እየ ዝብላ መታን ክትዛረብ ተቢዓ በል
ካብቶም ዝዓበይ ኣሕዋትካ ንስኻ ተሓሽካ እውን ኩን ኣብ ዘለኻ ሃሊኻ እምበር ናይ ኣሕዋትካ ክንደይ ክፀውየካ ከም ክርቢ ትወፅኦም ዝሃርሙ ነዲኻ እሙን ኩን ኣብ ዘለኻ ሃሊኻ እምበር ናይ ኣሕዋትካ ክንደይ ክፀውየካ ከም ክርቢ ትወፅኦም ዝሃርሙ ነዲኻ ይኣኽለኒ ክንደይ ኣሎ ከብደይ ዝፀሮ ውሉድ ኣሎ ውሉ ፈቐደ ስንጭሮ ንቡር ዘይረኸቡ ስኢኖም ቀባሮ ሕርብት ይብለኒ ንመን ከም ዝነግሮ ንበይ ነየልቅስ ኣብቲ ፅላል ዳዕሮ እዛ ዘረባ እዚኣ ርእሰይ ትሕመኒ ኣዳ ንምንታይ ከምኡ ትኾኒ እዚ ኩሉ ተስፋ እንዳሃብትኒ ከምዚ እንዳበልኪ ኣበይ ክፀንሕኒ ብደፍባ ተስፋ ይተቁርፅኒ እሞ ዝብለካ ስምዓኒ ንሳያ ዘረበይ ሕጂ እውን ስምዓኒ ክፅበየ ክዐ ተስፋ ተዓጢቐ መታን ክትርየኒ ኣብ ቅድሜኻ ፀቢቐ ወን ሓንቲ መዓልቲ ባእኻ ዓንቂቐ ንፈቃሩ ክብሎ ሎሚ እየ ፀሪቐ ንፈቃሩ ክብሎ ሎሚ እየ ፀሪቐ ኣጀኹ ፅልዕ ደቐበሊ ምስተን ጎረባ ብትኽይዕልኒ ጠሪብናዕና ፀላእትንኣሊ ሕጂ ክትከር ባርነት ትበሊ ናይዚ ኩሉ ወፅዓ ኣኽሊል ክትሰቕሊ ናይዚ ኩሉ ወፅዓ ኣኽሊል ክትሰቕሊ ዝወደይ ሃብሮም ሕራይ ሰሚዕካ ፅኑዕ ገብፅካ ከይትጋገ ሓደረኻ ብወገነይ ወገንካ ሓቂ ፍቶ ንስና ምንባርካ ይትረፍካ እዚ ናተይ ናትካ ይትረፍካ እዚ ናተይ ናትካ ሓውኹም ፍሳ ወሎማርያም ዘቀለለን የቐኒየለይ ሓንቲ ንእሽተ ኢለዎ ክለህወኹም ናይ ስለ ጥበብ ሞያ የብለይ ግን ክትፅሕፍ ቴርካ ስለ ትፅሕፍ ማለት እዩ እቲያ ዝላወባለዋ ብሙሉን ኣብዚ ዘለና ቃልሲ መልእኽቲ ይመፃና ካብ ሕዋትና ካብ ደቂ ዓድና ካብ መሳደትና እቶም መልእኽቲ ዘምፁና ከዓኒ ኣካል ናይቲ ስርዓት ስርዓት እኳ ይኮነ ኣካል ናይቲ ሽፍታ ሓደሃሉ ማለት እዩ እንታይ እዮም ዝብሉና ወይ ሓዳርኩም ግበሩ ሓዳርካ ዘይትገብር ንምንታይ ደቅኻ ዘይትዕቢ ስድራኻ ዘይትኣሊ እዚኣ ኣብ መውሰከፍኩም ዝና ናይ ተቓላሳይ ትመፅያ ማለት እዩ ሓደራ ክብለኩም ኣነ ዓብራ ኣለና ዓብጉዕ ዘለና ብወገነ ወገና ከይተጠቕዕና ነዛ እንታይ ገደሰካ እትብል ኣብ ጉዱዝ ንኹም ትመፅእ ይግድሰኒ ይኹን መፅና ይግድሰና እዩ ስለዚ ግድሰና ይህላውንካ ንቃለስ ዘለና የቐኒለይ ክብርና ክምለስ ሓቢና ንቃለስ ሓወት ዘለ ህዝቢ ውጠትና ሓማዙ ሰማያዊ ማሕበር